ሰላም ሰላም ዝኸበርኩም ተኸታተልቲ መደብና፣ እዚ መብረድ ሚድያ እዩ። ኣብ መብረድ ሚድያ ንሎሚ ራብዓይ መድረኽ መዛዘሚ ድጉል ብርሃን ሒዝና ቀሪብና ኣለና። እና እምበኣር እቲ ንኣስታት 10 ኣዋርሕ በብመድረኻቱ ናባኹም ክቐርብ ዝጸንሐ ውድድር መድረኽ ድጉል ብርሃን ዕዉታቱ ብምስያም ቀዳማይ ዙር መድረኻቱ ብዓወት ኣብ ምዝዛም በጺሑ ይርከብ። ኣፍልብና ነፊሕና ምውሳእ ማለት ከምዚ ማለት እዩ ክንብል ዘድፍረና ዓይነት ኣቀራርባ እዩ። ኣብዚ ዝሓለፈ ሰለስተ ዙራት ገለ ዝረኣዩ ኣብዚ ስክሪን ገለ ኣብዚ ዩትዩብ ወይ ገለ በዚ መደባት ዝከታተሉስ ገለ ዳይሬክተራት ኣይዓደሙኻን ናብ ስራሕ? ከምኡ እዩ ሓሳብ። ብሓቂ ወሪድልካስ ኣብ ልዕለይ ካራ ኣልዒልካ? መጸ መጸ ስኒ ዘጌጸ እቲ ኮሜድያን። ጌና ጌና ካብ ዓይነይ ዘይረሓቑ መጓዓዝተይ ቀቢረ። ምስታ ውሽጠይ ሕማም ዝነብር ዘለኹ ሰብ እየ። ብዝተኻእለ መጠን እዛ ስቴጅ ስለ ዘይትድገም ዝያዳ ልምምድ ክትገብር ነይርካ። ኣብ መጨረሽታስ ዕጽው ኣብለክ ዋላ ነይሩ ደይንሰምዖ ቃላት ነይርና። ምሽ ኣለካ ነዚ ሰብ ብሰሓቕ ዝኣክል ከይተረድኦ ጀበና ገንፊልዎ ሽጉርቲ ሓሪርዎ ገለ ክበሃለለይ ኣለዎ ነው። 10 ግዜ ጭንቀት ኣለኒ ጭንቀት ኣለኒ ትበለኒ ኣነ እውን ሰብ እየ። ብሓፈሻ ግን እቲ ኣቀራርባኻ ገለ 90 ሚእታዊት ንፀባራቒ ስለ ዝነበረ ብጣዕሚ ተሓጒሰ። ቀጽሎ ኣጆኻ። ቀደም እንተነይሩ ሎሚ እውን ኣሎ። ከመይ ደኣ ብርዐይ ብርዐይ ዝተሓዋወሶ ምስ ኣእምሮይ ምዝማድ ስለ ዝኣበየኒ ዶ ኸውን? ካብ ሓገዝ መንግስቲ እምበር ብፍቓድካ ክዓቢ እንተዘይፈቒድካሉ ቅተለኒ። እዛ ነብሰ ጾር ዝገበርክያ ኣስያትኪ። ጥንስቲ ኮንኪ ክትቀርቢ ምምራጽኪ ኣብኡ ብድሆታት ነይርዎ እዩ፣ ግን ተላቢስክዮ ካብ ናይ ኤማ ቁሩብ ይፍለ ትረኣየ። ንሕና እኮ ጥሊትና ገበና ኣሚኑ ካብ ዝሓርስ ኣቦ፣ ለመና ትጽየን ኣደ፣ ክሳብ ሞት ሃገር ዘፍቅር ሓው፣ ምእንቲ መሰል ማዕረ ሰብኣይ ኣብ ሞረር ክትነብር ዝወሰነት ሓብቲ። ስቲል ሕጂ ዋላ ክዛረበካ ከለኹ ብጣዕሚ ኢሞሽናል ኮይነ ኣለኹ። እምበኣርከስ እዚ ብሉጻት መንእሰያት ንምርካብን ዓቕምታቶም ዘጉልሕ መድረኽ ንምፍጣርን ከም ዕላማ ኣቐሚጡ ንነዊሕ እዋን ክካየድ ዝጸንሐ ውድድር መብረድ ሚድያ ምስ ኣብ ፊንላንድ ዝመደበሩ ናይ እኽሊ ስዋ ዘቕርብ ትካል ካጃማላስ ብምትሕብባር ብድሙቕ መንፈስ ዕዉታት ዝፈልየሉን ብወግዓዊ ስነ ስርዓት ናብ ስራሕ ዘፋንወሉን ዛዛሚ መድረኹ ኣሳሊጡ ኣብዚ ሰሙን እዚ ናባኹም ናብ ተዓዘብቲ ከቕርቦ እዩ እሞ። ንኽንደይ ህንጡይነት ኣለኩም ይርድኣና እዩ። ሕጂ ግን ፈቲና ጸሊና መበል ካልኣይ ኮይና ዝተዓወተት። እዚኣ ኸኣ ክልቴና ኢና ንዝርግሓ። በዚ ኣብ ጻዕዳ ክንዝርግሓልኩም ኢና። ደሓር ግልብጥ ከነብላ ኢና። ሕጂ ከምዚኣ ኢና ክንገብራ። መን እዩ ቀዳማይ፣ መን እዩ ካልኣይ፣ መን እዩ ሳልሳይ ብዘየገድስ ኩላትኩም ኣብዚኣ ዘለኹም ዕዉታት ኢኹም እሞ ሞራል ንነብስኹም። ሞራል። ቀደምሲ ገዛ ገዛ ክንፃወት ከለና ክንደይ ግዜ ተመርዒኻ ኢሉ? ሓሙሽተ ግዜ ተመርዒ። ማዕረ እዩ እቲ መርዓ ዶ? እቲ ቀደም ገዛ ገዛ ንፃወቶ ነበርና። ሕጂ እንኳዕ ካብ ገዛ ገዛ ናብ ተኸርሸም ተኸርሸም ኣማዕቢሉ። ካብ ምጅማር እዚ መደብ ክሳብ እዚ በጺሕናዮ ዘለና ደረጃ ንዘሳለኹምና እናመስገና፣ ንዕዉታት ተዋሳእትን ብሉጻት ተሳተፍትን ሞራላዊ ደገፍኩም ከተርእዩ ብኽብሪ ንዕድም። መድረኽ ድጉል ብርሃን ኣብ መብረድ ሚድያ።